ጽውጽዋይ ወደኮይ ጽልማይ ሓድሽ ልብሲ ጭቃ ዓዲ ሓደ እዋን ሓደ ኣዝዩ ተጀሃርን ትዕቢተኛን ጭቃ ዓዲ ነበረ። እዚ ጭቃ ዓዲ ንነበርቲ እታ ዘመሓደር ዓዲ ኣዝዩ በሊሕን መስተውዓልን ከም ዝኾነ የህድዶም ነበረ። ዋዕላ ኣብ ዝርከብሉ ግዜ ከበድቲ ካላት እናብዝሐ መደርቡ የናውሕ ነበረ። ወጮ እንተገልበጥካይዎ ወጮ ሓሳብ ምጓሳ ንምስሑ ዝበልካይዎ ንደራሩ ይኾኖ። ማንቲለ ዘሊላ ናብ ባይታ ካብ ሰባ እትነውሕ መሸላስ ወይ ንዑፍ ወይ ንወንጭፍ ወዘተ ዝብሉ ከበድቲ ምስላታት ኣብ ዘረበቡ እናሓወሰ ይጨነቖም ነበረ። ወትሩ ንግሆ ካብ ድቃሱ ምስ ተንስአ ናብቲ ኣብ ቅድሚ ዓራቱ ዘሎ ዓብዪ መስትያት ቀሪቡ ኣነ ኣዝየ በሊሕን መስተውዓልን እየ እናበለ ንገዛ ርእሱ ከይተረፈ ይህድዳ ነበረ። እንተኾነ ኣብ ተግባር ከምቲ ዝጀሃሮ በሊሕ ወይ መስተውዓሊ ኣይነበረን። ሓደ መዓልቲ ሓደ ተንኰለኛ ሰፋይ ክዳን በታ ዓዲ ይሓልፍ ነበረ። ካብቶም ደቂ እታ ዓዲ ድማ ብዛዕባ ጃህራ እቲ ጭቃ ዓዲ ሰምዐ። ሽዑ ንሽዑ ድማ ሓደ ሓሳብ መጹ። ናብቲ ጭቃ ዓዲ ከይዱ ድማ ወይታይ ጭቃ ዓዲ ብዓይነቱ ኣዝዩ ዝተፈልየ ንኸምዚ ከማኸም ዝኣመሰሉ በላሕትን መስተውዓልትን ሰባት ጥራይ ዝግባእ ግሩም ዝኾነ ክዳን ከዳልወልኩም ፍቓድኩም ይኹን። ብተወሳኺ እዚ ክዳን እዚ ሓያስ ዝኾኑ ደናቑር ሰባት ክርእይዎ ኣይክእሉን። ከምዚ ኸማኹም ዝኣመሰሉ መስተውዓልቲ ሰባት ጥራዮም ክርእይዎ ዝኽእሉ ብምባል ብዛዕባ ሓደ ፍሉይ ክዳን ተዛረብዎ። እቲ ጭቃ ዓዲ እዚ ፍሉይ ክዳን እዚ ንበላሕትን መስተውዓልትን ሰባት ጥራይ ዝግባእ ምዃኑ ኣዝዩ ደስ በሎ። ሓያሱን ደናቑርን ክርእይዎ ዘይክእሉ ምዃኑ ድማ ኣዝዩ ኣደነቖ። እቲ ሰፋይ ክዳን ድማ ተቐላጢፉ ነዚ ክዳን እዚ ከዳልወሉ ሓተቶ። ውዕለቱ ብዙሕ ቅርሺ ክኽቦ ምዃኑ ድማ ተመባጽዓሉ። እቲ ሰፋይ ክዳን ድማ ሽዑ ንሽዑ ስርሑ ጀመረ። ንዓብዪ ሳጹን ብምኽፋት ዓለባ ከም ዘውፅእ ዘሎ ኣንሰነ። ክዳን ከም ዝቖርጽ ዘሎ ኣምሲሉ ድማ ነቲ መቐሱ ኣብቲ ኣየር ንየማን ንጸጋም ከንቀሳቕሶ ጀመረ። ንዕንክሊል እታ ሰፋይት ክዳን በእጋሩ እናዘወረ ኣብ ትሕቲ መርፍእ እታ ሰፋይት ክዳን ዓለባ ከም ዘሕልፍ ዘሎ ኣምሲሉ ክንቀሳቐስ ጀመረ። እንተኾነ ዝርአ ዓለባ ኾነ ፈትሊ ኣይነበረን። ንኽልተ ሰለስተ ሰዓታት ከምዚ ገይሩ ድሕሪ ምስፋይ ድማ ተሓድሽ ልብሲ ጭቃ ዓዲ ከም ዝተዳለወ ሓበረ። ድሕሪ እዚ
እቲ ጭቃ ዓዲ ናብቲ ሰፋይ ክዳን መጸ። እቲ ሰፋይ ክዳን ድማ እቲ ሓድሽ ልብሲ ከም ዝዝርግሕ ዘሎ ኣምሲሉ የእዳው ከንቀሳቐስ ጀመረ። ኣብቲ ጭቃ ዓዲ እናመልከተ ድማ ጎይታይ ነወለ እዚ ግሩም ልብስኹም ተዳልዩ እናበለ ከርእዮ ፈተነ። ኣብዛ ህሞት እዚኣ እቲ ጭቃ ዓዲ የዒንቱ ኣፍቲጡ ናብ የእዳው እቲ ሰፋይ ክዳን ጠመተ። ክዳን ክርኢ ስለ ዘይከኣለ ድማ ተደናግዐ። ብልቡ ድማ እዚ ፍሉይ ልብሲ ክርእዮ ካብ ዘይከኣልኩስ ኣነ ዓሻን ደንቆሮን እየ ማለት ድዩ? ዘይከውን እዙ ከማይ ገይሩ እኳ ምስላታትን ትርጉሞምን ዝፈልጥ ዘየለ ዘይከውን እዩዚ እናበለ ምስ ገዛ ርእሱ ተዛረበ። ሽዑ እቲ ሰፋይ ክዳን ጎይታይ ወዲኹምዎ ዘለኹም ልብሲ ኣውፅእዎ እሞ ነዚ ሓድሽ ልብስኹም ልበሱ በሎ። እቲ ጭቃ ዓዲ ድማ ነቲ ሓድሽ ልብሲ ይርእዮ ከም ዘሎ ግንሳል ጋቢኡን እጀ ጠባቡን ኣውፅአ። ክዳን ውሽጢ ጥራይ ገይሩ ድማ ዕርቃኑ ጠጠው በለ። እቲ ሰፋይ ክዳን ድማ ነቶም ኣገልገልቲ ለጎይታና ሓድሽ ልብሲ ክደንዎ ብብባል ክዳን ከም ዝህቦም ዘሎ ኣምሲሉ የእዳው ዘርግሓሎም። እቶም ኣገልገልቲ ነቲ ክዳን ክርእይዎ ስለ ዘይከኣሉ ተደናገሩ። እንተኾነ ሓያሹን ደናቑርን ተባሂሎም ካብ ስርሖም ከይስጎጉ ብምፍራሕ ነቲ ሓድሽ ክዳን ተም ዝቐበሉ ዘለዉ ኣምሲሎም የእዳዎም አንቀሳቐሱ። ኣብ ዙርያ እቲ ጭቃ ዓዲ እናኾለሉ ድማ ክኸድንዎ ጀመሩ። እቲ ጭቃ ዓዲውን ሓሻን ደንቆሮን ከይበሃል ስለ ዝፈርሐ ነቲ ክዳን ይለብሶ ከም ዘሎ ኣምሲሉ የእዳው አንቀሳቐሰ። ብድሕሪ እዚ እቲ ሰፋይ ክዳን ጎይታይ ብጣዕሚ ምዕሩግ ክዳን እናበለ ከድንቕ ጀመረ። እቲ ጭቃ ዓዲውን ኣዝዩ ምዕሩግ ክዳን ክብረት ይሃበለይ እናበለ ከድንቕ ጀመረ። እንተኾነ ኣብ ኣካላቱ ብዘይካ ክዳን ውሽጢ ዝኾነ ካልእ ክዳን ኣይነበረም። እቶም ኣገልገልቲውን እንተኾኑ ጽቡቕ ክዳን ኣቤት ክትጽብቕ እናበሉ ብሓሶት ኣድናቖቶም ገለጹ። ድሕሪዚ እቲ ሰፋይ ክዳን ውዕለቱ ብዙሕ ቀሺ ተቐቢሉ መንገዱ ቀጸለ። ብዛዕባ እቲ ደናቑርን ሓያሹን ክርእዮ ዘይክእሉ ሓድሽ ልብሲ ጭቃ ዓዲ ድማ ወረ ናብ ብዘላ እታ ዓዲ ተላብዐ። ጽቢሒቱ ኣብታ ዓዲ ሓደ ኣዝዩ ዓሊ ድግስ ነበረ። እቲ ጭቃ ዓዲ ድማ ነቶም ደቂ ዓዲ ከመይ ዝበለ ጥበበኛን መስተውዓልን ምዃኑ ምእንቲ ከርእዮ ነቲ ሓድሽ ልብሱ ለቢሱ ናብቲ ድግስ ክኸይድ ወሰነ። ጽቢሒቱ ንግሆ እቶም ኣገልገልቱ ከምታ ቀደሞም ነቲ ሓድሽ ልብሲ ሃልበስዎ። ቀቅድሚኡ መለኸት ዝነፍሑን ሓጀብትን ሃሰንዩ ድማ እቲ ጭቃ ዓዲ ናብቲ ድግስ ተገሰ። ብዘላ እታ ዓዲ ነቲ ሓድሽ ልብሲ ክትርእይ ኣብ የማነ ጸጋም መንገዲ ተሰርዐት። እቲ ጭቃ ዓዲ ድማ
ክዳን ውሽጢ ጥራይ ለቢሱ ንስቶም ዓጀብቱ ይምርሽ ነበረ። እቶም ኣብ ጎደና ተሰሪዖም ነቲ ምረሻ ዝዕዘቡ ዝነበሩ ደቂ ዓዲ እቲ ጭቃ ዓዲ ብዘይካ ክዳን ውሽጢ ዕርቃኑ ከም ዝነበረ እኳ እንተረኣዩ ሓያሹ ወይ ደናቑር ምእንቲ ከይበሃሉ ግን ርእዮም ከም ዘይረኣዩ ኮኑ። እቲ ጭቃ ዓዲ ግሩም ልብሲ ለቢሱ ከም ዘሎ ኣንስቲሎም የጣቕዕሉን የዕልሉን ነበሩ። እቲ ጭቃ ዓዲ ድማ በዚ ተገሪሙ እዞም ደቂ ዓደይ በዚ ሓድሽ ልብሲ እዚ ተደኒቖም ኣለዉ፣ ኣዝዩ ምዕሩግ ልብሲ ክኸውን ኣለዎ እናበለ ክሓስብ ጀመረ። እንተኾነ ኣብ ፈርቂ እቲ ምረሻ ሓደ ኣብ ሕቖ ወላዲቱ ተሓዚሉ ነቲ ምረሻ ዝከታተል ዝነበረ ህፃን እውይ ጭቃ ዓዲ ጥርሑ፣ እውይ ጭቃ ዓዲ ጥርሑ እናበለ ክስሕቕ ጀመረ። እቶም ዝምልከቱ ዝነበሩ ደቂ ዓዲ መጀመርታ ትሒም ትሒም ክብሉ ጀመሩ። ጸኒሖም ግን ትሒምቶኦም ናብ ሰሓቕን ኪርክርታን ቀየርዎ። ኩሎም ደቂ ዓዱ ክስሕቅዎ ምስ ረኣየ እቲ ጭቃ ዓዲ ዕርቃኑ ከም ዘሎ ተገንዘበ፣ ብሕፍረት ድማ ተዋሕተ። እቲ ሰፋይ ክዳን ከም ዘታለሎውን ተረድአ። ተቐላጢፉ ድማ ናብ ቤቱ ሃደመ። ኣብ ቤቱ ድሕሪ ምእታው ንኹሉ እጀ ጠባውን ጋቢኡን ደራሪቡ ተኸድነ። ብድሕሪ እቲ ዘጋጠመ ሕፍረት እቲ ጭቃ ዓዲ ንሓደ ሰሙን ዝኸውን ካብ ቤቱ ምውፃእ ሃለየ። ድሕሪ ሓደ ሰሙን ኣብ ዝነበረ ዋዕላ ብሰንኪ ትዕቢቱ ኣብ ዘሕፍር ነገር ከም ዝወደቐ እናገለጸ ንደቂ ዓዱ ደቕሬታ ክገብሩሉ ሓተቶም። እቶም ደቂ ዓዱን ኣገልገልቱን እውን ርእዮም ከም ዘይረኣዩ ብምዃኖም የቕሬታ ክገብረሎም ሓተትዎ። ካብታ ዕለት እቲኣ ጀሚሩ ድማ እቲ ጭቃ ዓዲ ዝነበሮ ትዕቢት ደርቢዩ ነታ ዓዲ ብትሕትና ከገልግላ ጀመረ። እቲ ሓቂ ዝነገረ ህፃን ድማ ካብቲ ጭቃ ዓድን ካብቶም ደቂ ዓድን ብዙሕ ናዕዳ ረኸበ። ሞራል ናይዛ ዛንታ ትዕቢት ንውርደት ትቐድማ፣ ኣምሰሉነት ጎዳኢ እዩ። ዝተምሃርናየን ካላት ጭቃ ዓዲ ጭቃ ዓዲ ኣመሓዳሪ ናይ ሓንቲ ዓዲ እዩ። ነስትያት ነስትያት ዘንጸባርቕ ገጽ ዘለዎ ነረጽየን እዩ። ቅርሺ ቅርሺ ገንዘብ ወይ ሰልዲ እዩ። ሕንክሊል ሕንክሊል ከቢብ ቅርጺ ዘለዎ ዝዝወር ነገር እዩ።
ክዳን ውሽጢ ክዳን ውሽጢ ኣብ ትሕቲ ቀሚስ ዝውደ ንእሽቶ ክዳን እዩ። መለኸት መለኸት ካብ ብሩህ ኣስራዚ ዝስራሕ ሓው ዝበለ ድምፂ ዝህብ መሳርሒ ሙዚቃ እዩ። መለማመዲ ሕቶታት ሕቶ ቁጽሪ 1 እቲ ጭቃ ዓዲ ንግሆ ካብ ድቃሱ ድሕሪ ምትንሳኡ ምስ መን ይዘራረብ ነበረ? መልሲ ምስ ምስሉ ይዘራረብ ነበረ። ሕቶ ቁጽሪ 2 እቲ ጭቃ ዓዲ ነቶም ደቂ ዓዱ ብምንታይ የጨንቖም ነበረ? መልሲ ከበድቲ ቃላትን ምስላታትን ብምጥቃም የጨንቖም ነበረ። ሕቶ ቁጽሪ 3 እቲ ጭቃ ዓዲ በቲ ሰፋይ ክዳን ተታለለ። ሓቂ ዶ ሓሶት? መልሲ ሓቂ እቲ ጭቃ ዓዲ በቲ ሰፋይ ክዳን ተታለለ። ሕቶ ቁጽሪ 4 እቶም ኣገልገልቱ ነቲ ጭቃ ዓዲ ብዛዕባ እቲ ዘይርአ ክዳን ሓቂ ኣይነገርዎን ስለምንታይ? መልሲ ሓያሹን ደናቑርን ከይበሃሉ ስለ ዝፈርሁ። ሕቶ ቁጽሪ 5 ኣብ መወዳእታ ነቲ ጭቃ ዓዲ ሓቂ ዝነገሮ መን ነበረ? መልሲ እቲ ኣብ ሕቖ ወላዲቱ ተሓዚሉ መረሻ ዝዕዘብ ዝነበረ ሕፃን። ሕቶ ቁጽሪ 6 ሞራል ናይዛ ዛንታ እንታይ እዩ? መልሲ ትዕቢት ንውርደት ተቐደማ ኣምሰሉነት ጐዳኢ እዩ። ሕቶታት ኣዛምድ ነቶም ኣብ ጸጋም ዘለዉ ቃላት ምስቶም ኣብ የማን ዘለዉ ስእልታት ብቕኑዕ ህንጻት
أزامد ችካ ዓዲ ኣመሓዳሪ ናይ ሓንቲ ዓዲ እዩ። ነስትያት ዘንጸባርቕ ገጽ ዘለዎ ነረጽየን እዩ። ቅርሺ ገንዘብ ወይ ሰልዲ እዩ። ዕንክሊል ከቢብ ቅርጺ ዘለዎ ዝዝወር ነገር እዩ። መለኸት ካብ ብሩህ ኣስራዚ ዝስራሕ ዓው ዝበለ ድምፂ ዝህብ መሳርሒ ሙዚቃ እዩ። ጽውጽዋይ ሓድሽ ልብሲ ችካ ዓዲ ኣብዚ ተፈጸመ። ካልኦት ጽውጽዋያትን ካልእ ኣዝዩ መሃሪ ትሕዝቶታትን ንምርካብ ኣብ ዩቲዩብ ኣብ ዝርከብ ፊደል ቲቪ ዝብል ቻነልና ሳብስክራይብ ግበሩ። ከምኡውን ነዛ ዛንታን ካልኦት ዛንታታትን ብተሓታሚ ማለት ፒዲኤፍ ክትረኽብዎ ምስ እትደልዩ ኣብ ታሕቲ ቪድዮ ዴስክሪፕሽን ዘሎ ሊንክ ተጠቂምኩም ኣብ ኢትሲ ኣብ ዘሎ ድኳንና ክትረኽብዎ ትኽእሉ።